የሱስ፣ የሱስ፣ ተመስገን የሱስ። እስከ ንእግዚኣብሔር ኩላና ነመስግኖ። እግዚኣብሔር ዓብዪ እዩ። እግዚኣብሔር ዓብዪ እዩ፣ ንሕና ኸኣ ኣይንፈልጦን ኢና ኢሉ ኣሎ ዳዊት። ሃሌሉያ። እግዚኣብሔር ሓያል እዩ። ኣሜን። እስከ ንእግዚኣብሔር ሰለስተ ግዜ እግዚኣብሔር ሓያል፣ እግዚኣብሔር ሓያል፣ እሱ ሰዓሪ። እግዚኣብሔር ሓያል፣ እግዚኣብሔር ሓያል፣ እግዚኣብሔር ሓያል፣ እሱ ሰዓሪ፣ እሱ ሰዓሪ። እግዚኣብሔር ሓያል፣ እግዚኣብሔር ሓያል፣ እሱ ሰዓሪ። እስከ እሱ ሰዓሪ ትብሉ። እግዚኣብሔር ሓያል፣ እግዚኣብሔር ሓያል፣ እሱ ሰዓሪ፣ እሱ ሰዓሪ፣ እሱ ሰዓሪ። እግዚኣብሔር ሰዓሪ እዩ። ተሳዒሩ ኣይፈልጥን እዩ። እግዚኣብሔር ኣብ ዘመን ኩሉ ስዒሩ ዝኸይድ ኣምላኽ እዩ። ኣሜን። ሰዓሪ እዩ። ኣብ ልዕሊ ኩሉ እግዚኣብሔር ሰዓሪ እዩ። ሃሌሉያ። ኢየሱስ፣ ኢየሱስ። ሓደ ጽሑፍ እስከ መንፈስ ጸሎት ኮለና ከንብበልኩም እየ እሞ እግዚኣብሔር ብቓሉ ክምህረና እስከ ኩላና ክንጽሊ ኢና። ካብ ዘለናዮ ተሲእና ንኽብሪ ቃል እግዚኣብሔር፣ እቶም ዝጥዕመና ኩላና ንኽብሪ ቃል እግዚኣብሔር ተሲእና ንቓሉ ክነንብቦ ኢና። ሃሌሉያ። ንሳቶም ምስ ከዱ ኸኣ የሱስ ነቶም እኩባት ህዝቢ ብዛዕባ ዮሃንስ ክብሎም ጀመረ። እንታይ ክትርእዩ ናብ በረኻ ወጻኹም? ብንፋስ ሰሰው ዝብል ሻምብቆ ዶ? እንታይ ደኣ ክትርእዩ ወጻኹም እብለኩም? ብልቡስ ክዳውንቲ ዘጌጹ ሰብ ዶ? ክዳውንቲ እተኸድኑ እንሆ ኣብ ኣባይቲ ነገስታት ኣለዉ። ንምንታይ ደኣ ወጻኹም? ነቢይ ክትርእዩ ዶ? እወ፣ ካብ ነቢይ ዝበልጽ እብለኩም ኣለኹ። ሃሌሉያ። እቲ ብዛዕባይ እተጻሕፈ ንሱ እዩ። ቀቅድሜኻ መገዲ ዝጸርግ መልኣኸይ ክልእኽ እየ። ብሓቂ እብለኩም ኣለኹ፣ ካብ ኣንስቲ ካብ ዝተወልደ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን። ኣብ መንግስተ ሰማያት ግና እቲ ዝንእስ ካብኡ ይዓቢ። ካብ ዮሃንስ መጥምቕ ጀሚሩ ክሳዕ ሎሚ መንግስተ ሰማያት ብሓይሊ ትደፍእ ኣላ። ብሓይሊ፣ እቶም ሓያላት ድማ ብሓይሊ ይዛረፍዋ ኣለዉ ኢሉ ኣሎ። ካብ ዘመን ዮሃንስ መጥምቕ ጀሚሩ መንግስተ ሰማያት ብሓይሊ ትደፍእ ኣላ፣ ደፋእታ ኸኣ ብሓይሊ ይዛረፍዋ ኣለዉ ኢሉ ኣሎ። ሃሌሉያ። ኢየሱስ ጎይታ እዩ። መንግስቲ ኣምላኽ ካብ ዮሃንስ መጥምቕ ጀሚራ እንታይ ትገብር ኣላ ኢልዋ ኣሎ? ብሓይሊ ትደፍእ ኣላ። እቶም ሓያላት ከኣ ብሓይሊ እንታይ ይገብሩ ኣለዉ ኢሉ? ይዛረፍዋ ኣለዉ ኢሉ ኣሎ። ሃሌሉያ። እግዚኣብሔር ሓያል እዩ። እግዚኣብሔር ኣምላኽና ነመስግነካ ኣለና። ስለ ቃላትካ ተመስገን። ብኢየሱስ ክርስቶስ ስም ቃልካ ክትምህረና ጎይታ ንጽሊ ኣለና። ኩሎም ደቅኺ ብእግዚኣብሔር ዝተምሃሩ ክኾኑ እዮም፣ ሰላሞም ከኣ ክዓቢ እዩ ተባሂሉ ተጻሒፉ ኣሎ እሞ፣ እግዚኣብሔር ብቓልካ ክትምህረና ንጽሊ ኣለና። ብኢየሱስ ስም መንፈስ ቅዱስ ክትንቀሳቐስ ንጽሊ ኣለና። ደምን ስጋን ኩሉ ጸጥ ይበል። ነዚ ጉባኤ እዚ ምብዕዛዝ፣ ድንዛዜ ዝልእኽ ዘበለ ኩሉ መንፈስ ብኢየሱስ ክርስቶስ ስም ተወቕዐ ይኹን። ብኢየሱስ ስም ተወቕዐ ይኹን። ኣብዚ ጉባኤ እዚ ምፍታሕ ይኹን። ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣለዎ ተባሂሉ ተጻሒፉ ኣሎ እሞ፣ ኣብዚ ቦታ እዚ ሓርነት ይኹን፣ ምፍታሕ ይኹን። እግዚኣብሔር ንህዝብኻ ብቓልካ ተዛረቦ። ብኢየሱስ ስም ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ሎማዓንቲ ንሪኦ ወንጌል ማቴዎስ 11 ምዕራፍ ካብ ፍቕዲ 7 ስጋዕ 12 ኢና ኣንቢብናዮ መንፈስ ጸሎት ኮለና። እቲ ጽሑፍ ከኣ ብዛዕባ መንግስተ ሰማያት ጎይታ ዝተዛረቦ ንደቂ መዛሙርቱ እዩ። እሱ ኸኣ እንታይ እዩ ዝብል? ካብ ዘመን ዮሃንስ መጥምቕ ጀሚሩ ክሳዕ ሎሚ መንግስተ ሰማያት ብሓይሊ ትደፍእ ኣላ። እቶም ተዳፋእቲ ኸኣ ብሓይሊ እንታይ ይገብሩ ኣለዉ ኢሉ? ይዛረፉ ኣለዉ፣ ይዳፍእዋ ኣለዉ ኢሉ ኣሎ። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር መንግስቲ ናይ ሓይሊ መንግስቲ እያ። ናይ እግዚኣብሔር መንግስቲ ናይ ምንታይ መንግስቲ እያ? ናይ ሓይሊ መንግስቲ እያ። እቶም ሓያላት ከዓ ብምንታይ ይዳፍኡ ኣለዉ ኢሎ? ብሓይሊ። ኣብዚ ምድሪ እዚ ሓያል ጥራይ ዝገዝእ፣ ሓያል ጥራይ እንታይ ዝገብር? ዝገዝእ። ስለዚ ጎይታ የሱስ ክርስቶስ እንታይ ይብል ኣሎ? ካብ ዮሃንስ መጥምቕ ጀሚሩ መንግስተ ሰማያት ብሓይሊ ትደፍእ ኣላ ኢሉ ኣሎ። መንግስቲ ኣምላኽ ተደፊኣ ኣይትፈልጥን እያ። መንግስቲ ኣምላኽ ተደፊኣ ኣይትፈልጥን እያ። መንግስቲ ኣምላኽ ግን ካብ ዮሃንስ መጥምቕ ጀሚሩ እናደፈአት እያ ትኸይድ። ኣብ ልዕሊ ናይ ሰይጣን፣ ኣብ ልዕሊ ኣጋንንቲ፣ ኣብ ልዕሊ ጥንቆላ፣ ኣብ ልዕሊ ክፉእ ዘበለ፣ ኣብ ልዕሊ ናይ ጸልማት መንግስቲ እናደፈአት እያ ትኸይድ። መንግስቲ ኣምላኽ ኩሉ ሻዕ እናደፈአት እያ ትኸይድ። እቶም ደፋእቲ ኸዓ ኢሉ ኣሎ፣ ብሓይሊ እዮም ዝደፍኡ ኢሉ። ስለዚ ህዝቢ እግዚኣብሔር፣ እግዚኣብሔር ክንደፍእ ይደልየና ኣሎ። ብሓይሊ ክንደፍእ። ንምንታይ? ኣብዛ ዘለናያ መንግስቲ ሓያላት ጥራይ እዮም ዘለዉ። ስለዚ እግዚኣብሔር ሓያል ስለ ዝኾነ ኣብዛ ምድሪ እዚኣ እንታይ ይገብር ኣሎ? ይገዝእ ኣሎ። እታ መንግስቱ ኸዓ ናይ እግዚኣብሔር መንግስቲ ሰራዊት ኣለዋ። መንግስቲ ኣላቶ ጎይታ። እታ መንግስቱ ኸዓ እንታይ ትኸውን ኣላ? ብሓይሊ እናደፈአት ትኸይድ ኣላ። ጎይታ እንታይ ኢሉ ኣሎ? ንቤተ ክርስቲያነይ ወይ ንማሕበራት ደጌታት ሲኦል እንታይ ይገብርዋን እዮም ኢሉ ኣሎ? ኣይሕይልዋን እዮም። መንግስቲ እግዚኣብሔር ዘሕይል ሓይሊ የለን። ስለዚ ኣሕዋተይ፣ ጎይታ እንታይ ይብለና ኣሎ? ክንደፍእ ይደልየና ኣሎ። ብሓይሊ ክንደፍእ። ንምንታይ? ንሕና መንግስቲ እግዚኣብሔር ኢና። እታ መንግስቲ ኸዓ መፅያ ኣላ። እታ መንግስቲ ካብ ዮሃንስ መጥምቕ ጀሚራ ብሓይሊ ትደፍእ ኣላ። ኢየሱስ ክርስቶስ ጎይታ እዩ። እቶም ተዳፋእቲ ኸዓ ብሓይሊ እንታይ ይገብሩ ኣለዉ? ይደፍኡ ኣለዉ ይብለና ኣሎ። ስለዚ ሎሚ እግዚኣብሔር ክንደፍእ ኣይደልን እዩ። ብዝኾነ ይኹን መጽሓፍ ቅዱስ ግብረ ሃዋርያት 10 ምዕራፍ ፍቕዲ 38 ናይ ግብረ ሃዋርያት ጸሓፊ ክዛረብ ከሎ ነቶም ሰይጣን ዝሰዓሮም፣ ጎይታ የሱስ ክርስቶስ ብመንፈስ ቅዱስ ተቐቢኡ ነቶም ሰይጣን ዝሰዓሮም ከዓ እንታይ ከም ዝገበሮም ብለና? ሓራ ከም ዘውፅኦም። ነቶም ብሰይጣን ዝተደፍኡ፣ ብሕማም ዝተደፍኡ፣ ብኹነታት ዝተደፍኡ ጎይታ የሱስ እንታይ ገይርዎም? ፈቲሕዎም። ንምንታይ? እታ ዘላ መንግስቲ ናይ እግዚኣብሔር ደፋኢት ስለ ዝኾነ። ስለዚ ዮሃንስ መጥመቕ እንድሕር ርኢናዮ፣ ዮሃንስ መጥመቕ ጎይታ ነዞም ሰባት እዚኦም ክዛረቦም ከሎ ንምንታይ ናብ በረኻ ወፂኹም ይብሎም ኣሎ። ናብ በረኻ ንምንታይ ክትርእዩ ኢኹም መፂኹም? ኣብ በረኻ ዝረአ ወላ ሓደ ነገር የለን። ናብ በረኻ ንምንታይ ወፂኹም ኢልዎም። ሽዑ ከምዚ ኢልዎም፣ ንሳቶም ምስ ከዱ ኸዓ ነቶም እኩባት ህዝቢ ብዛዕባ ዮሃንስ ክብሎም ጀመረ፣ እንታይ ክትርእዩ ናብ በረኻ ወፂኹም? ጽቡቕ ክዳን ዝተኸድኑ ዶ? ንሶም ኣብ በረኻ፣ ኣብ ከተማ እዩ ዘለዉ። እንታይ ክትርእዩ ናብዚ መፂኹም? ኢየሱስ ክርስቶስ ጎይታ እዩ። ዮሃንስ መጥምቕ እንድሕር ርኢናዮ ካብ መጀመርያ፣ ዮሃንስ መጥምቕ ብጸሎት ዝተወልደ ሰብ እዩ። ኣቦን ኣዲኡን እንታይ እዮም ነይሮም እንድሕር ኢልና፣ መኻናት፣ ዓበይቲ ሰባት እዮም ነይሮም። ንዮሃንስ ክረኽብዎ ከለዉ ብጸሎት እዮም ረኺቦሞ። ምስ ጸለዩ፣ ሓደ ግዜ ክጽሊ ከሎ ዘካርያስ፣ ጎይታ መልኣኽ እግዚኣብሔር መጺኡ፣ ዘካርያስ ጸሎትካ እንታይ ተኾይኑ ኣሎ? ተሰሚዑ ኣሎ ኢሉ። ስለዚ ወዲ ክትወልድ ኢኻ ኢሉ። እዚ ሰብ እዚ ብጸሎት ስለ ዝመጸ፣ መጽሓፍ ቅዱስ ኣብ ሉቃስ ክዛረብ ከሎ፣ ቅያፋ ኣብ ከምዚ ተሸይሙ ከሎ፣ ሊቀ ካህናት ኣብ ከምዚ ተሸይሞም ከለዉ፣ ሊስያስ ዝበሃል ኣብ ገለ ተሸይሙ ከሎ፣ ሸውዓተ ነገር ጠቒሱ ኣሎ። ቃል እግዚኣብሔር ግና ናብ መን መጺኡ ይብለና? ናብ ዮሃንስ መጥመቕ። ንኹሎም ሓሊፉ፣ ንኹሎም ሰጊሩ፣ ቃል እግዚኣብሔር ናብ መን መጺኡ? ናብ ዮሃንስ፣ ናብ በረኻ። ንምንታይ? እዚ ሰብ እዚ ብጸሎት ዝመጸ ሰብ እዩ። እዚ ሰብ እዚ ኸዓ መገዱ እንታይ? ምጽራግ እዩ። ንጎይታ መገዲ ዝጸርግ እዩ። ነቲ ልዕል ዝበለ ለጠቕ ዘብል፣ ነቲ ትሕት ዘበለ ኸዓ እንታይ ዝገብር? ሓፍ ዘብል፣ ባላንስ ዝገብር ሰብ እዩ። ስለዚ እዚ ሰብ እዚ ቃል ስለ ዝመጾ ክደፍእ ጀሚሩ። ናይ እግዚኣብሔር መንግስቲ ብዮሃንስ መጥመቕ ኮይና ክትደፍእ ጀሚራ። ሰባት ኣብ ቤተ መንግስቲ ዘለዉ ክጭነቑ ጀሚሮም። ድምፂ ዮሃንስ መጥመቕ ምስ ሰምዐ ሄሮዶስ ይፈርሕ፣ ይንቅጥቀጥ ነይሩ። ድምፂ መን? ድምፂ ዮሃንስ መጥመቕ። ንምንታይ? ብጽድቂ ይዛረብ። ዮሃንስ ኣይፈርሕን እዩ። ነታ መንግስቲ ሒዙ ብሓይሊ ዝደፍእ። ስለዚ ድምፂ ናይ ዮሃንስ መጥመቕሲ ካብ ከተማ ናብ በረኻ ኣውፂዎ። እቶም ኣብ ከተማ ዘለዉ በዓል ስልጣናት፣ እቶም ኣብ ከተማ ዘለዉ መራሕቲ ሃይማኖታት ብምልኦም ንዮሃንስ መጥመቕ ክርእይዎ ናብ በረኻ መፂኦም። ንምንታይ? ዮሃንስ መጥመቕ ሓይሊ ኣለዎ። ካብ ዘመን ዮሃንስ መጥመቕ ጀሚራ መንግስቲ ኣምላኽ ብሓይሊ ትደፍእ ኣላ። ሓያላት ከዓ ብሓይሊ ይደፍኡ ኣለዉ። ሎሚ እግዚኣብሔር ክትዳፋእ ይደልየካ ኣሎ። እዛ መንግስቲ እዚኣ ክትደፍእ፣ ንናይ ኣጋንንቲ መንግስቲ ክትደፍእ። ኣብዛ ዓለም እዚ ክልተ መንግስቲ እዩ ዘሎ፣ መንግስቲ ጸልማትን መንግስቲ ሰይጣን። ናይ እግዚኣብሔር መንግስቲ ግን ኣብ ልዕሊ ናይ ኣጋንንቲ ነገር ክትደፍእ ደልይዋ ኣሎ እግዚኣብሔር። እስከ ነቲ ምሳኻ ደሎ እታ ሒዝካያ ዘለኻ መንግስቲ ደፋኢት መንግስቲ እያ፣ ድፋእ በልዎ። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ሓይሊ እንድሕር ዘየለ ምድፋእ የለን። ሓይሊ የድልየና ኣሎ። ሎሚ ቤተ ክርስቲያን ሓይሊ የድልየ ኣሎ። ሎሚ ህዝቢ ኣምላኽ ሓይሊ የድልየ ኣሎ። ሓይሊ እንድሕር ዘየለ እኮ ሰብ ወላ ሓደ ክገብር ኣይክእል። ኣብ ዝኾነ ይኹን፣ ኣብ መንፈሳዊ ዓለም ይኹን፣ ኣብቲ ግዑዝ ዓለም ይኹን፣ ሓይሊ እንድሕር ዘየለ ወላ ሓደ ክገብር ኣይክእልን እዩ። ብኸምኡ መጽሓፍ ቅዱስ ናይ ጻድቕ መብራህቲ ከም ብርሃን ወገግታ እያ። ፍጹም መዓልቲ ክሳዕ ዝኸውን ከዓ እናወሰኸት እንታይ ትኸውን? ትበርህ። መጽሓፍ ቅዱስ ከዓ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ፣ ካብ እምነት ናብ እምነት፣ ናብ ምስሊ ኣርኣዩ ይልወጦ ኢሉ ኣሎ። ካብ ሓይሊ ናብ ሓይሊ፣ ካብ እምነት ናብ እምነት። ኢየሱስ ክርስቶስ ጎይታ እዩ። ስለዚ ሓይሊ የድልየና ኣሎ። እግዚኣብሔር ሎሚ ብሓይሊ ተመሊእና ክንወፅእ፣ ህዝቡ ብሓይሉ ክምላእ፣ ማሕበሩ ብሓይሊ ተመሊኣ ክትወፅእ፣ ነቶም ሰይጣን ዝኣሰሮም፣ ነቶም ኣብ ጸልማት ዘለዉ ክንነጥቆም። ሎሚ እግዚኣብሔር ሓይሊ፣ ሓይሊ፣ ናይ እግዚኣብሔር ሓይሊ። ሓይሊ ተዘየለ ግን ኮፍ ጥራይ ዝኸውን። ሓይሊ እንድሕር ኣሎ ግን ንቕድሚት ምድፋእ ወይ ከዓ ምግስጋስ ይመጽእ። ኢየሱስ ክርስቶስ ጎይታ እዩ። ስለዚ ኢየሱስ ክርስቶስ ባዕሉ ይዛረብ ኣሎ። ካብ ዮሃንስ መጥምቕ ዝዓቢ ካብ ኣንስቲ ካብ ዝተወልደ የለን ኢሉ። ኢየሱስ ክርስቶስ ኣብዛ ምድሪ እዚኣ ኣገልግሎቱ ክጅምር ከሎ ናብ ዮርዳኖስ ይኸይዱ፣ ናብ ዮሃንስ መጥመቕ ከይዱ፣ ልክዕ ክጥመቕ ከሎ ሰማያት ተኸፈተ ብለና። መንፈስ እግዚኣብሔር ከም ርግቢ ኸዓ ኣብ ልዕሊኡ ወረደ። ኢየሱስ ክርስቶስ ሽዑ ብሓይሊ ናብ ገሊላ ኸደ ይብለና። ብመንፈስ ቅዱስ ሓይሊ። ብሓይሊ ወፂ ጎይታ፣ ብሓይሊ ኸይዱ። ሽዑ ብሓይሊ ምስ ከደ ካብ ገሊላ ኸዓ ብሓይሊ ተመልሰ ይብለን። ምስ ተመለሰ ጎይታ፣ ሉቃስ 4ይ ምዕራፍ ክነውፅኦ ኢና። እስከ ሓደ ነገር ኣሎ። ሰብ እንድሕር ብሓይሊ ተመሊኡ ከምቲ ዝነበሮ ኣይኮነን ዝኸውን፣ ይቕየር እዩ፣ ካሊእ እዩ ዝኸውን። ከምቲ መጽሓፍ ቅዱስ ዝብለና፣ ሳኦል ከዓ መንፈስ ቅዱስ፣ መንፈስ ኣምላኽ ምስ ወረዶ ልቡ ተቐየረ እሞ ካልእ ሰብ ኮነ ይብለን። ካልእ ሰብ። መንፈስ ቅዱስ ተወሪድካ ካልእ ሰብ ኢኻ ትኸውን። ንሰብ ተደናግሮም ኢኻ። ኢየሱስ ክርስቶስ ጎይታ እዩ። ሉቃስ 4ይ ምዕራፍ እስከ ክነውፅእና ኩላና። ሎሚ ንዛረቦ ብሓይሊ ምኻድ፣ ብሓይሊ ምንቅስቃስ፣ ናይ እግዚኣብሔር መንግስቲ ብሓይሊ እያ ዘላ። ብዘረባ ኣይኮነን ደሎ። መንግስቲ እግዚኣብሔር ናይ ሓያላት እያ። ሉቃስ 4ይ ምዕራፍ ከንብበልኩም እየ። ኢየሱስ ክርስቶስ ጎይታ እዩ። ካብ ፍቕዲ 14። ኢየሱስ ድማ ብሓይሊ መንፈስ ቅዱስ ናብ ገሊላ ተመልሰ። ወሪኡ ኸዓ ኣብቲ ጎደቦኡ ዘሎ ዓድታት ተሰምዐ። ንሱ ኸዓ ኣብ ቤት ጸሎቶም ይምህሮም፣ ኩሎምን ይንእድዎ ነበሩ ይብለና። ኢየሱስ ድማ ብሓይሊ መንፈስ ናብ ምንታይ ተመልሰ ብለና? ብሓይሊ ምንታይ? ብሓይሊ መንፈስ ናብ ገሊላ። እዚ ሓይሊ እዚ ሒዙ ምስ መጸ ከምዚ ኮይኑ፣ ናብታ ዝዓበየላ ናብ ናዝሬት ድማ መጸ። ብመዓልቲ ሰንበት ከኣ ከምቲ ልማዱ ናብ ቤት ጸሎት ኣተወ። ከንብብ ከኣ ተንሰ፣ መጽሓፍ ነቢ ኢሳያስ ከኣ ሃብዎ ብለና። እዚ ጽሑፍ ናብ ቤት ጸሎት ኩሉ ሻዕ እቶም ካህናት ዘንብቦ ወይ ከኣ ነቲ መጽሓፍ ናይ ብሉይ ኪዳን ዘንብቦ ኩሉ ሻዕ እዮም ዘንብቦ ብተራ። ጎይታ ኸዓ ሓደ መዓልቲ ታርኡ በጺሓ ምስ ኣተወ ግንጽል ተበለስ መጽሓፍ ኢሳያስ፣ ትንቢተ ኢሳያስ ምዕራፍ 60 ዘለዎ ምስ ሃብዎ ከንብበሎም ጀሚሩ። እቲ ጽሑፍ ከዓ ከምዚ እዩ ዝብል፣ መጽሓፍ ነቢ ኢሳያስ ከዓ ሃብዎ፣ ነቲ መጽሓፍ ከዓ ቁልዖ፣ እዚ ተጻሕፈ ክፍሊ ከዓ ረኸበ። ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለዩ፣ ንምሩኻት ክመልስ፣ ንዕውራት ምርኣይ፣ ንግፉዓት ከዓ ምውፃእ ሓራ ክሰብኽ ለኣኸኒ። ሕርይቲ ዓመት እግዚኣብሔር ክሰብኽ ከዓ ለኣኸኒ። ነቲ መጽሓፍ ዓጽዩ ከዓ ነቲ ኣገልጋሊ ሂብዎ ተቐመጠ። ኣብ ቤት ጸሎት ዝነበሩ ኩላቶም ከዓ የዒንቶም ናብኡ ይጥምቱ ነበሩ ይብለና። ሽዑ እንታይ ኢሎም? እዚ ሽዑ እቲ መጽሓፍ እዚ ኢሉ፣ እዚ ኣብ ኣእዛንኩም እንታይ ኮነ ኢሎም? ተፈጸመ ኢሎም። ንባብ ጥራይ ደይኮነ፣ ርእይዎ፣ ሓይሊ እንድሕር ኣሎ ንባብ ጥራይ ኣይኮነን ዝተርፍ። መራሕቲ ሃይማኖት የንብብዎ ጥራይ እዮም። ብሓይሊ ዝተመልአ ሰብ ግን እንታይ ኢሉ? እዚ ሎሚ ኣብ ኣእዛንኩም እንታይ ኮይኑ ኢሎም? ተፈጺሙ። ርእይዎ፣ ሓይሊ እንድሕር ኣሎ ንዕውራት ምርኣይ ኣሎ፣ ንዝተማረኹ ምፍታሕ ኣሎ፣ ሰይጣን ንዝኣሰሮ ምፍታሕ ኣሎ። ሓይሊ እንድሕር ዘየለ ግን ተዛሪብካ ምውዳእ ጥራይ ዝኸውን። ሎሚ እግዚኣብሔር ካብ ዘረባ ናብ ሓይሊ ክእትወና ደልዩ ኣሎ። ናብ ሓይሉ ጎይታ ልክዕ መንፈስ ቅዱስ ተመሊኡ ምስ መጸ፣ እዚ ሎሚ ኣብ ኣእዛንኩም ተፈጺሙ ኢሉ። ኣብ ልዕሊ ሕማም፣ ኣብ ልዕሊ እስራት ዘለዎ ሰብ፣ ኣብ ልዕሊ ጭንቀት፣ ኣብ ልዕሊ ተኣስሩ፣ ክንደይ ዶም ኣብዚ ዓለምና ተኣሲሮም ዘለዉ በጋንንቲ፣ ክንደይ ዶም ብጭንቀት ተኣሲሩ ዘሎ ሰብ፣ ክንደይ ዲ ብስትረስ ተኣሲሩ ዘሎ ሰብ፣ ንሕና እንድሕር ወፂእና ዘይነጊርናዮም ኮ መን ክመልሶም ይኽእል? ክንደይ ዲ ጠፊኡ ዘሎ? ክንደይ ዲ ኣብ ጸልማት ዝመላለስ ዘሎ? እቲ ኣብ ጸልማት ዘሎ ህዝቢ ዓቢ ብርሃን ረአየ እኮ እዩ ዝብል። ንሕና እኮ ብርሃን ዓለም ኢና። ነቲ ኣብ ጸልማት ዘሎ ብርሃን ኢና። ነቲ ሰላም ዘይብሉ ሰላም ክንብሎ፣ ነቲ ተኣሲሩ ዘሎ ምፍታሕ፣ ነቲ ሓሚሙ ዘሎ ምሕረት የውርደልካ ዘይኮነስ ክሓዊ። ሎሚ እኮ ጎይታ ኣይተቐየረን፣ ኣይደኸመን። የሱስ ክርስቶስ ትማሊ ሎሚ ንዘለዓለም ንሱ እዩ። እስከ ነቲ ምሳኻ ዘሎ ኣይተቐየረን፣ ሕጂ ኸማን ጎይታ ሓይሉ ከምኡ እዩ በልዎ። ኢየሱስ ክርስቶስ ጎይታ እዩ። ስለዚ መንግስቲ እግዚኣብሔር ብሓይሊ እያ ትደፍእ ደላ። መንግስቲ እግዚኣብሔር ናይ ሓያላት እያ። ሎሚ ጎይታ ብመንፈስ ቅዱስ ክንምላእ፣ ብሓይሊ ክንምላእ ደልየና ኣሎ። ጳውሎስ እኮ ክዛረብ ከሎ ኣብቲ ዳሕራይ ዘመን ክፉእ ዘመን ከም ዝመጽእ ፍለጥ ኢሉ ምስ ነገሮ፣ ፈተውቱ ርእሶም፣ ተጃሃርቲ፣ ዕቡያት፣ ካብ ንኣምላኽ ምፍታው እኳ ገንዘብ ዓዚዞም ዝፈትዉ ምስ በለ እኮ፣ መልክዕ ኣምልኾ ዘለዎም፣ ነቲ ሓይሉ ግና እንታይ ዝገብርዎ ኢሉ? ዝኽሕድዎ። ሓይሊ እንድሕር ኣሎ ምፍታሕ ኣሎ። ሓይሊ እንድሕር ኣሎ ፈውሲ ኣሎ። ሓይሊ እንድሕር ኣሎ ምንገፍ ኣሎ። ሓይሊ እግዚኣብሔር ከ ንምሕዋይ ምስኡ ነበረ የብለና። ምስ ጎይታ ኢየሱስ ጎይታ እዩ። ስለዚ እግዚኣብሔር ብሓይሊ መሊኡ ከውፃና፣ ሎሚ ክንወፅእ ክንምስክር፣ ነቶም ኣብ ደገ ዘለዉ ኢየሱስ ጎይታ ክንብሎም፣ ብሓይሊ ክንምላእ ጎይታ ደሊና ኣሎ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሉቃስ 10:17 እንድሕር ርኢናዮ መጽሓፍ ቅዱስ፣ ጎይታ ነቶም 12 ምስ ለኣኾም፣ ኪዱ ኢሉ ምስ ለኣኾም፣ ሓደ ሪፖርት ምጽዮምሉ። ከይዱ በብክልተ ኪዱ ስበኹ፣ ወንጌል ስበኹ፣ ከም ዝግበሩ ኢሉ ምስ ለኣኾም፣ ከምዚ ኢሎሞ ሉቃስ 10ይ ምዕራፍ፣ እዛ መንግስቲ እግዚኣብሔር ኣብ ማእኸልና እያ ዘላ ሎሚ፣ ኣብ ውሽጥና እያ ዘላ። ኢየሱስ ክርስቶስ ጎይታ እዩ። ካብ 17 ከምዚ ኢልዎም ኣሎ፣ እቶም 70 ልኡኻት ከዓ ጎይታ ኣጋንንቲ ብስምካ ይጉዝና ኣለዉ እናበሉ ብሓጎስ እንታይ ገበሩ ብለና? ተመልሱ። ብስምካ እንታይ ይገብሩና ኣለዉ? ኣጋንንቲ። ረእይዎ፣ ሰይጣን ሰርቲፊኬት ስለ ዘለካ ኣይፈርሓካን። ሰይጣን ገንዘብ ስለ ዘለካ ኣይፈርሓካን እዩ። ሰይጣን ጥበብ ስለ ዘለካ ኣይፈርሓካን እዩ። ሰይጣን ሓይልን ዘለዎ ጥራይ እዩ ዝፈርሖ። መንፈስ ቅዱስ ብዝተመልአ ሰብ እዩ ዝፈርሕ። ልክዕ ጎይታ ምስ መጸ እኮ ኣጋንንቲ ክፈርሑ ጀሚሮም፣ ክርዕዱ ጀሚሮም። ብዘይ ግዜና ዶ ክተውፀና መጺኻ ክብሉ ጀሚሮም። ንምንታይ? ንኻልኦት ደኣ ዘይፈርሑ። ጎይታ መንፈስ ቅዱስ ስለ ዝመልኦ ፍሉይ ሰብ ነይሩ። ሎሚ እዚ መንፈስ እዚ ኸዓ ምሳና ኣሎ። ጎይታ ሂብና ኣሎ። ተመሊእና ክንወፅእ ግን ጎይታ ይደልየና ኣሎ። ሓይሊ እግዚኣብሔር ብሓይሊ ክንከይድ። ስለዚ ምስ ለኣኾም ጎይታ ብስምካ ኣጋንንቲ ይጉዝኡና ኣለዉ ኢሎም። እንታይ ኢልዎም ጎይታ? ከምዚ ኢልዎም፣ በሎም፣ ሰይጣን ካብ መብረቕ ካብ ሰማይ ክወድቕ ከሎ ረኢኽዎ። እንሆ ተመንን ዕንቅርቢትን ኩሉ ሓይሊ ጸላኢ ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የለን። ሎሚ ማሕበሩ ስልጣን ኣለዋ። ሎሚ ህዝቢ ኣምላኽ ስልጣን ኣለካ። ኣብ ልዕሊ ጋንንቲ ስልጣን ኣለካ። ኣብ ልዕሊ ሕማም ስልጣን ኣለካ። ኣብ ልዕሊ ጸልማት እንታይ ኣለካ? ስልጣን። ስልጣን ከም ዘለና ክንመላለስ ኣለና። ጎይታ እኮ ስልጣን ከም ዘለዎ ይመላለስ ነይሩ። የዒንቲ ኩለን ከኣ ናብኡ ይጥምታ ነበራ። ሽዑ ኣደናጊርዎም። እዚስ ወዲ ማርያም፣ ወዲ ዮሴፍ፣ የሕዋቱ ኾ ምሳና ደኣ ኣለውን ስጋዕ ዝብሉ ኮይኖም። ሎሚ ናይ እግዚኣብሔር መንፈስ እንድሕር ኣሎ ባኻ ዲፈረንት ክተምጽእ ትኽእል ኢኻ። ለውጢ ክተምጽእ ትኽእል ኢኻ። ኣብ ገለገለ ዓድታት ኮ ክንርኢ ከለና እኮ ሰማያት ተኸፊቱ ኢድ እግዚኣብሔር ብሓይሊ ክንቀሳቐስ ኢና ንርኢ። ንምንታይ? ንምንታይ? እዞም ሰባት እዚኦም ዋጋ ዝኸፈልዎ ነገር ኣሎ። ምስ እግዚኣብሔር ዝተራኸብዎ ነገር ኣሎ። ምዉታት ይትስኡ፣ ዕዉራት ይርእዩ፣ ካንሰር ዘለዎም ይፍወሱ፣ ሰማያት ዋላ እቲ ናይ ዓዶም ከይተረፈ ሰማያት ተኸፊቱ። እግዚኣብሔር ሎሚ ኸዓ ናብ ዝቐርብዎ ሰባት፣ ሓይሊ ንዘለዎም ሰባት እግዚኣብሔር ለውጢ ከምጽእ ይኽእል እዩ። እግዚኣብሔር ገጽ ሰብ ርኢ ኣየድልን እዩ ንዝቐርብዎ ሰባት። ስለዚ እግዚኣብሔር ብሓይሊ ክንመላለስ ይደልየና ኣሎ። ብስልጣን ክንመላለስ። እታ ናይ እግዚኣብሔር መንግስቲ ብሓይሊ እያ ትገዝእ። ብሓይሊ እያ። ናይ እግዚኣብሔር መንግስቲ ኣይትሰማማዕን እያ። ሰይጣን ኩሉ ሻዕ እንታይ እዩ ዝብለካ? ኣይተንክፈና፣ ኣይትንክፈካን። ትድቅስ ተተራኢኻ ወላ ሓንቲ። ናይ እግዚኣብሔር መንግስቲ ኩሉ ሻዕ እናደፈአት እያ ትኸይድ። እንድሕር ትደፍእ ኣለኻ ኸዓ ኩሉ ሻዕ እንታይ ኣሎ? ስደት ኣሎ። ስደት ኣሎ። ናይ እግዚኣብሔር መንግስቲ እንድሕር ደፊኣ ሰይጣን ስደት የምጽእ። ስለዚ ስደት ስለ ዘይንደሊ ስቕ ኢልና ተጠማሚትና ጥራይ ኢና ንኸይድ። ሎሚ ግን እግዚኣብሔር ብሓይሊ ክንደፍእ ይደልየና ኣሎ። ብሓይሊ ክንከይድ ይደልየና ኣሎ። መንግስቱ ብሓይሊ፣ ማሕበሩ ብሓይሊ ክትከይድ። ኢየሱስ ክርስቶስ ጎይታ እዩ። ስልጣን ሂብና ኣሎ። ከም ስልጣን ዘለና ንመላለስ። ነቶም ሰላም ዘይብሎም ሰላም ንበሎም። ነቶም ሕማም ዘለዎም ፈውሲ ይኹን ንበሎም። ስሙ ኣይተቐየረን። ኢየሱስ ኣይተቐየረን። ሕጂ ኸማን ይሰርሕ እዩ። እግዚኣብሔር ኣይቅየርን። ትማልን ሎምን ንዘለኣለምን ንሱ እዩ። ኢየሱስ ክርስቶስ ጎይታ እዩ። ስለዚ መንግስቲ እግዚኣብሔር ብሓይሊ እያ ትሰፍሕ እምበር ብፍልጠት ኣይኮነን፣ ብዘረባ ክእለት ኣይኮነን። ጳውሎስ ክዛረብ ከሎ ሰብ ቆሮንጦስ ምክፍፋል ምስ መጸ፣ እዚ እንድሕር ሃዋርያ ተትኸውን ነይሩስ ገንዘብ ምወሰደ፣ ከምዚ ነይሩ፣ ከምዚ ምስ በልዎ ሓደ ነገር ኢልዎም፣ መንግስቲ እግዚኣብሔር ብዘረባ ኣይኮነትን ዘላ ኢልዎም፣ ብሓይሊ እያ ዘላ ኢልዎም። መንግስቲ እግዚኣብሔር ብምንታይ ኣይኮነትን ዘላ? ብዘረባ። ምስ መጻእኩ ኸዓ ዘረባኦም ዘይኮነስ ሓይሎም ክርእየ ኢሉ። ሓይሊ እቶም ንፉዓት። ንምንታይ? ናይ እግዚኣብሔር መንግስቲ ብሓይሊ። ጳውሎስ ከማ እንታይ ኣሎ? ናይ ሓያላት። ምስ መጻእኩ ኸዓ ሓይሎም እምበር እንታይ? እግዚኣብሔር ንመን ተጋደሉ? ሓይሊ እግዚኣብሔር ንመን ተጋሂድሉ? ንዝኣምን ኩሉ ናይ እግዚኣብሔር ሓይሊ ይጋሃድ እዩ። ንዝኣምን ዘበለ ኩሉ ናይ እግዚኣብሔር ሓይሊ ይጋሃድ። እመን ጥራይ። ሓይሊ እግዚኣብሔር ክጋሃድ እዩ ባኻ። ኣብ ልዕሊ ናይ ጸልማት ስራሕ ክጋሃድ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ እዚ ሓይሊ እዚ ሂብና ኣሎ፣ ክንጽሊ ኣለና። ጳውሎስ ንሰብ ኤፌሶን ክጽልየሎም ከሎ ነቲ ሕልፊ ዘለዎ ዓብ ሓይሉ፣ ኣባና እናኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገብር ዘሎ ግብሪ እንታይ ምዃኑ ምእንቲ ክትፈልጡ ጽልየልኩም ኣለኹ ኢሉ። ናይ ትንሳኤ ሓይሊ፣ ንሞት ዝሰዓረ ሓይሊ፣ ንሕማም ዝሰዓረ ሓይሊ። ክርስቶስ ኮ ንምንታይ ድዩ ንሞት ስዒሩ? ካብ ሞት ዝብርትዕ ሓይሊ ሒዙ ስለ ዝነበረ እኮ። ኢየሱስ ጎይታ እዩ። ሞት ኣጽኒዑ ክሕዞ ስለ ዘይከኣለ ሓይሊ እግዚኣብሔር፣ ናይ ትንሳኤ ሓይሊ ምስኡ ስለ ዝነበረ እዩ። ሎሚ ኸዓ እዚ መንፈስ እዚ ምሳና ኣሎ። ክንጽሊ ይግባኣና። እዚ ሓይሊ እዚ ኣብ ህይወትና ክጋሃድ፣ ክንደፍእ። ሎሚ እግዚኣብሔር ሓያላት ተዳፋእቲ ይደሊ ኣሎ። ዝዳፍኡ ሰባት፣ ስቕ ዝብሉ ዘይኮነስ ዝዳፍኡ፣ ዝዛረፉ፣ ኣብቲ ናይ ሰይጣን መንግስቲ ከይዶም ዝዛረፉ። ቤተ ክርስቲያን ትከላኸል ጥራይ ኣይኮነትን፣ ቤተ ክርስቲያን ተጥቅዕ፣ ከይዳስ ተጥቅዕ። ትከላኸል ዘይኮነ ንሰይጣንሲ ከይዳ ኣብቲ መንግስቱ ተጥቅዖ። ሎሚ ክነጥቅዕ እግዚኣብሔር ደልየና ኣሎ። ኣብታ ናይ ጸልማት መንግስቲ እንታይ ክንገብር? ክነጥቅዕ። ኢየሱስ ክርስቶስ ጎይታ እዩ። ስለዚ እዚ ሓይሊ እዚ ጎይታ ብኣና ክገልጾ ይደሊ ኣሎ። ብኣና ክንቀሳቅሶ ይደሊ ኣሎ። እዚ ሓይሊ እዚ ኸዓ ብምንታይ እዩ ዝሰርሕ እንድሕር ኢልና፣ መጀመርያ መንግስቲ እግዚኣብሔር ወይ ከዓ ማሕበር እግዚኣብሔር ወንጌል ክትሰብኽ ኣሎ። ጳውሎስ ክዛረብ ከሎ ወንጌል ቅድም ንኣይሁዳዊ፣ ደሓር ንጸራዊ፣ ንዝኣምን ዘበለ ኩሉ እንታይ ኢልዎ? ሓይሊ ኣምላኽ ኢሉ። ወንጌል ክሰብክ ከለኻ እዚ ሓይሊ ናይ እግዚኣብሔር ይግለጽ። ሓይሊ እንድሕር ዘየለ ግን ክግለጽ ኣይክእልን እዩ። ጎይታ ንኸምኡ እዩ ነቶም 12 3 ዓመት ዝምሃሮም ሰባት፣ ነቶም 12 3 ዓመት ዘሰልጠኖም፣ ብግብርን ብምኽኣልን ጎይታ ዘሰልጠኖም፣ ብዘረባ ጥራይ ዘይኮነሲ ብግብርን ብክእለትን። ከምዚ ኢሎም ግብረ ሃዋርያት 8 ምዕራፍ እንድሕር ርኢናዮ፣ ሓይሊ ክሳዕ ትቕበሉ ካብ የሩሳሌም እንታይ ከይትኾኑ ኢልዎም? ከይትወፁ። ሓይሊ እንድሕር ዘይብልካ ሓንቲ ክትገብር ኣይትኽእልን። ኣብ መንግስቲ እግዚኣብሔር ሓይሊ እዩ ዘድሊ። ሓይሊ መንፈስ ቅዱስ፣ ሓይሊ ናይ ጎይታ። ሓይሊ እንድሕር ኣለካ ለውጢ ተምጽእ። ሰባት ይመፁ፣ ሰባት ይድሕኑ፣ ሰባት ናብ እግዚኣብሔር መንግስቲ እንታይ ይኾኑ? ይመፁ። እዚ ሓይሊ ልክዕ ምስ ተቐበሉ፣ ምስ ተጸበይዎ፣ ሓይሊ ምስ መጸ ግን ጴጥሮስ ተሲኡ ሓንቲ ቃል ምስ ተዛረበ 3000 ነፍሳት ናብታ ማሕበር መጽኤን። መን ይምጽእዎ እንድሕር ኢልና፣ እቲ ሓይሊ ናይ እግዚኣብሔር። ሓይሊ ከይተቐበሉ ከለዉ ግን ኣብ ገዛ ተዓጽዮም እዮም ፈሪሖም ነይሮም። ሓይሊ ምስ መጸ ግን ትተብዕ፣ ወንጌል ትነግር፣ ነፍሳት ይመጻ፣ ይድሕና፣ ሕሙማት ይሓውዩ፣ ምፍታሕ ይኸውን። ልክዕ ጴጥሮስ ምስ ሰበኸ እቶም ሰባት 3000 ሰባት ልቦም እንታይ ኮነ ብለና? ተወግአ። ኣቶም ኣሕዋትና እንታይ ክንገብር ኢሎም ሽዑ ነጊሮሞም። ብዘይ የሱስ ክርስቶስ ኣብ ምድሪ፣ ኣብ ትሕቲ ምድሪ ካልእ እንታይ የለን? መድሓኒ የለን ኢሉ። መጺኦም ሽዑ እንታይ ኮኑ ብለና? ናብ ማሕበር ተጠምቁ ይብለና። ስለዚ ሎሚ ወፂና ክንሰብክ ከማን ሓይሊ የድልየና ኣሎ። እዚ ሓይሊ መንፈስ ቅዱስ እዚ ከዓ ምሳና ቅድሚ 2000 ዓመት ወሪዱ እዩ። ንሕና ግን ምስ መንፈስ ቅዱስ ክንራኸብ እዚ ሓይሊ መሊና ክንወፅእ እግዚኣብሔር ይደልየና ኣሎ። ኢየሱስ ክርስቶስ ጎይታ እዩ። ስለዚ ወንጌል ማለት እንታይ ማለት እዩ እንድሕር ኢልና፣ ጥዑም ብስራት፣ ጥዑም ዜና። ንሓደ ሰብ መጺኻ ምፍታሕ ኣሎ፣ ተስፋ ኣሎ፣ ምድሓን ኣሎ፣ ፈውሲ ኣሎ ክትብሎ ከለኻ እዚ እንታይ እንድሕር ኢልና፣ ጥዑም ብስራት። ጥዑም ብስራት። ጎይታ እኮ ጥዑም ብስራት ሒዙ እዩ መጺኡ። ሃዋርያት ከዓ ካብ ጎይታ ተቐቢሎም ከይዶም ሰብኽዎ እንታይ እዩ? ንዕመ ድሓኑ፣ ካብ ጸልማት ድሓኑ፣ ካብ ሞት ድሓኑ፣ ተመለሱ ኢሎሞ። ኢየሱስ ክርስቶስ ጎይታ እዩ። ስለዚ ናይ ቤተ ክርስቲያን እቲ ዓቢ ተልእኾ እንታይ እዩ እንድሕር ኢልና፣ ወንጌል ምስባኽ እዩ። ከይዳ እንታይ ምግባር? ወንጌል። ንዕሞ ተመለሱ። ኢየሱስ መድሓኒ እዩ። ኢየሱስ ወዲ ኣምላኽ እዩ። እዚ ክትብል እዩ። ኮፍ ኢልና ኣብዚ ክንማሙቕ ደይኮነ ክንወፅእ። እግዚኣብሔር ከምኡ ይደልየና ኣሎ። እዚ ሓይሊ ተቐቢልካ እንድሕር ኣለኻ ኮይንካ፣ ጎይታ እንታይ እዩ ዝደሊ? ክትወፅእ ንየሩሳሌም፣ ንሰማርያ፣ ክሳዕ ወሰን ምድሪ መሰኻኽሩ ክንከውን። እዚ ሓይሊ እንድሕር ኣሎ ባና። ስለዚ ጎይታ ሎሚ መሰኻኽሩ ክገብረና ደልዩ ኣሎ። ኪዱ ኢልና። እቲ ዓቢ ተልእኾ ናይ ጎይታ እኮ ኪዱ። ኪዱ ናብ ምንታይ? ናብ ዓለም። እቶም ኣብ ዓለም ዘለዉ ናብዚ ኣይመፁን እዮም። ንሕና ከይድና ክንምስክር ኣለና፣ ክንነግሮም ኣለና። ሰላም ኣሎ ንዕመረ እዩ፣ ህይወት ኣሎ ንዕመረ እዩ። ጥዑም ዜና ክንዛረብ ኣለና። ስለዚ ቤተ ክርስቲያን ሓደ ካብ ተልእኾ እንታይ እዩ እንድሕር ኢልና፣ ክትከይድ፣ ወንጌል ክትነግር። እስከ ነቲ ምሳኻ ዘሎ ኪድ በሎ፣ ጎይታ እዚ ተልእኾ እዚ ሂብካ በሎ። ከይድካ ተዛረብ፣ መስክር በሎ። ስለዚ ጎይታ እዚ ሓይሊ እዚ ተቐቢልና ወንጌል ክንሰብኽ፣ ንሰባት ክነድሕን ይደልየና እዩ። ግብረ ሃዋርያት 2 ምዕራፍ እንድሕር ርኢና፣ መንፈስ ቅዱስ ምስ ተመልኡ፣ ሓይሊ ምስ ረኸቡ፣ ሃዋርያት ዝገበርዎ። 22 እንድሕር ርኢኹሞም፣ ኣቱም ሰብ እስራኤል እዚ ቃል እዚ ስምዑ፣ ባዕላትኩም ከኣ ትፈልጡ ኢኹም። የሱስ በዓል ናዝሬት፣ እቲ ኣምላኽ ኣብ ማእከልኩም ብኡ ዝገበሮ ትምህርትን ተኣምራትን ኣምላኽ ዝመስከረሉ ሰብኣይ፣ ነቲ ከምቲ ብድሕሪኡ ምኽሪ፣ ከምቲ ናይ ጥንቲ ፍልጠቱ ኣሕሊፉ ዝሃቦ ወሲዱ፣ ብኢድ እቶም ሕጊ ዘይፈልጡ ሰባት ሰቒልኩም ቀተልክምዎ። ሞት ሒዙ ከጽንዖ ስለ ዘይከኣለ፣ ኣምላኽ ከኣ ማእሰር ሞት ፈቲሑ ኣተንስኦ ኢሉ። ኣምላኽ ማእሰር ሞት ፈቲሑ እንታይ ገይርዎ ንጎይታ? ኣተሲእዎ። ስለዚ እንታይ ይብሎም ኣለዉ? ተመለሱ ምስ በልዎም፣ ካብዚ ቄናን ወለዶ ተመለሱ ምስ በልዎም፣ ከምዚ ኮይኑ፣ ኩሎም ከኣ ፍርሃት ኮነ፣ ብዙሕ ትምህርትን ተኣምራትን ከኣ ብኢድ ሃዋርያት ተገብረ ይብለና። እዚ ሓይሊ እዚ ሒዞም ምስ ከዱ፣ ሃዋርያት ትምህርትን ተኣምራትን እዮም ገይሮም። ድንቂ ገይሮም። ትምህርቲ ገይሮም። ትምህርቲ እንድሕር ኣሎ፣ ትምህርትን ተኣምራትን ርእዩ ዘይክተል መን ኣሎ? ስለዚ ሎሚ መንፈስ ቅዱስ ምሳና ኣሎ። ሓይሊ እግዚኣብሔር ምሳና ኣሎ። እዚ ሓይሊ ሒዝና ስቕ ኣይንበል፣ ንዛረብ። ነቲ ምሳና ዘሎ ክንደይ ሰብ እዩ ንመዓልቲ ናብ ገሃነመ እሳት ዝወርድ? ክንደይ ሰብ እዩ? ብሰንኪ ዘይምዝራብና ሎሚ ክንምስክር ኣለና። እስከ ነቲ ምሳኻ ዘሎ መስክር፣ ተዛረብ፣ ብዛዕባ የሱስ ተዛረብ በልዎ። ስለዚ ቤተ ክርስቲያን እቲ ዓቢ ተልእኾኣ ክትምስክር፣ ክትወጽእ፣ ክትነግር። ሃዋርያት መንፈስ ምስ መልኦም ከይዶም ወጺኦም ነጊሮም። ኣብ ቀዳማይ እግሮም ጥራይ 3000 ነፍሳት፣ ኣብ ካልኣይ ከኣ 5000 ነፍሳት ናብ ጎይታ መጽአን። ንምንታይ? እቲ ቃል ሓይሊ ስለ ዘሎ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። እቲ ካልኣይ ከኣ ጸሎት እዩ። ቤተ ክርስቲያን ክጽሊ ኣለዋ፣ ሓይሊ ኣብ ህይወታ ክግለጽ እንድሕር ኮይኑ። እንድሕር ዘይትጽሊ ኮይንካ ሓይሊ የለን። ሓይሊ ኣብ ምንታይ እዩ ዘሎ? ኣብ ጸሎት። እግዚኣብሔርን ሓይሉን እንታይ ግበሩ ይብለና መጽሓፍ ቅዱስ? ድለዩ። ንእግዚኣብሔር ክትደልዮ ከለኻ ሓይሊ እግዚኣብሔር ኣባኻ ይንቀሳቐስ። ገጽ እግዚኣብሔር ዘይትደሊ እንድሕር ኮይንካ ግን ሓይሊ የለን። ክትምስክር ሓይሊ የለን፣ ክትሰብኽ ሓይሊ የለን፣ ክትዛረብ ሓይሊ የለን። ሓይሊ እግዚኣብሔር ሎሚ ሓይሊ ዘለዎ ዘረባ ይደሊ ኣሎ። ዘረባ ጸጋ። ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ጸሎት ንሕና ህዝቢ እግዚኣብሔር ከም ህዝቢ ከም ቤተ ክርስቲያን ክንጽሊ ኣለና። ሰብ ሎሚ ጸሎት ኣሎ ኢልካዮ፣ ኣኼባ ኣሎ ኢልካዮ፣ ናብ ኣኼባ እዩ ዝመጽእ። ንምንታይ እንድሕር ኢልና ጸሎት ተኢልና ሰብ ብዙሕ ዝመጽእ የለን። ሰለስተ ኣርባዕተ ከምኡ እዩ ዝመጽእ። ሎሚ ግን እግዚኣብሔር ኩላና ጸለይቲ ክንከውን ደሊ ኣሎ። ናብ ጸሎት ክንኣቱ፣ ለውጢ ክነምጽእ። ንምንታይ? ጸሎት ጻድቕ ብግብራ ብዙሕ ተስልጥ እያ። ከምኡ ኢሉ ኣሎ ኤልያስ። ኤልያስ ብጸሎቱ ሰማያት ከፊቱ፣ ብጸሎቱ ኸዓ ሰማያት እንታይ ገበሩ ይብለና? ዓጽይዎ። ሰማያት ዝኽፈት፣ ኣትሞስፌር ዝኽፈት ብምንታይ እንድሕር ኢልና ብጸሎት እዩ። ጸሎት እንድሕር ኣሎ ብሓንቲ ዓዲ ሰማያት ይኽፈት። ድንቅን ተኣምራትን ይኸውን፣ ምፍታሕ ይኸውን፣ ምርኣይ ይኸውን። ኢየሱስ ክርስቶስ ጎይታ እዩ። ስለዚ እዚ ሓይሊ እዚ ክነንቀሳቕሶ ጎይታ ይደሊ ኣሎ። ቤተ ክርስቲያን ናብ ጸሎት ክትምለስ፣ ናይ ጸሎት ህይወት ክህልወና ነፍሲ ወከፍና። ጸሎት እንድሕር ዘየለ ግን ሓይሊ የለን። ስለዚ ሎሚ እግዚኣብሔር ካባና ዝደልዮ ዘሎ ብሓይሊ ሓያላት፣ መንግስቲ እግዚኣብሔር ብሓይሊ እያ ዘላ፣ ብዘረባ ኣይኮነትን ዘላ። ሓያላት ከኣ ናይ ምንታይ ሰባት እዮም እንድሕር ኢልና ዝምስክሩ ሰባት እዮም። ናይ ጎይታ መሰኻኽር እዮም። ዝጽልዩ ሰባት እዮም፣ ጸለይቲ ሰባት እዮም። ተዛረብቲ ይኮኑ። ተዛረብቲ ለውጢ ኣየምጹን እዮም። ናይ ጸሎት ሰብ ግን ለውጢ የምጽእ። ቦንኬ ክዛረብ ከሎ ኣብ ኣፍሪቃ ኣብ ናይጀርያ ከይዱ ልዕሊ 5000 ሰባት ናብ ጎይታ ክመጻ ከለዋ እንታይ እቲ ሚስጥር? ብዙሕ ትምህርትን ተኣምራትን ኮይኑ። ኣነ ከማን ኣብ ሱዳን ከሎ 2000 መጺኡ ከሎ ብዙሓት ዕውራት ክርእዩ፣ ኣስላም እየ ዝብል ዘለኹ፣ ሕሙማት ክሓውዩ፣ ትምህርትን ተኣምራትን ክኸውን ርኤ። ስለዚ ሓቲቶሞ እንታይ እቲ ሚስጥር ኢሎም። ቦንኬ እንታይ ዝገብር ኩሉ ግዜ እንድሕር ኢልና ናብ ሓንቲ ሃገር ቅድሚ ምኻዱ ናይ ጸሎት ግሩፕ ንሓደ ወርሒ ሙሉእ ይሰዶ። ሰማይ ዝወቅዖም እዮም እቲ ናይ ኣጋንንቲ ነገር። ሰባት ከም ጎርፊ ንጎይታ ይቕበልዎ። ትምህርትን ተኣምራት ሓንካሳት ይዘሉ፣ ዕውራት ይርእዩ፣ እተኣስሩ ይፍትሑ። መን እዩ ዝገይርዎ እንድሕር ኢልና ጸሎት። ስለዚ እንታይ ኢሉ? ካብ ብእግርና ዝኸድናዮ ብብርክና ዝኸድናዮ ይበዝሕ ኢሉ። እዚ እቲ ሴክሬት ኢሉ። ስለዚ ኣብ ገጽ ምድሪ ለውጢ ዘምፁ ሰባት ናይ ጸሎት ሰባት እዮም። በዓል ጆን ዌስሊ 2-3 ኪሎ ሜትር ክመፁ ከለዉ ሰባት እናተነስሖም ጎይታ ዝቕበሉ ወንጌል ከይነገርዎ ካብቲ ናይ እግዚኣብሔር ፕረዘንስ ዝተላዓለ፣ ካብቲ ናይ እግዚኣብሔር ህልውና ዝተላዓለ። ሎሚ እግዚኣብሔር ከምኡ ይደልየና ኣሎ። ህልውና ናይ እግዚኣብሔር ክነንቀሳቕስ፣ ኣብቲ ዘለናይ ከተማ ሰማያት ክኽፈት፣ ሰባት ከም ጎርፊ ክመፁ፣ ኢድ እግዚኣብሔር ክዝርጋሕ። ተቐዳሚት ቤተ ክርስቲያን እኮ ትጽልያ ነይራ። ግብረ ሐዋርያት ሳልሳይ ምዕራፍ እንድሕር ርኢኹሞ ምጸለዩ ሓደ ነገር ኮይኑ ረእይዎ። ኣብ መጀመርያ መንፈስ ቅዱስ ተመሊኦም ወንጌል ምስ ሰበኹ ሰይጣን ኣይዓርፍን እዩ። ንያዕቆብ ሰይፍዎ፣ ንጴጥሮስ ከዓ ሒዞም ቤት ማእሰርትታት ገይሮም ምስ ኣእተውዎ ሽዑ ሐዋርያት ሓደ ነገር ኢሎሞም፣ ብስም ጎይታ ከይትሰብኩ ኢሎም ምስ ተኸልከሉ ሐዋርያት ሓደ ነገር ገይሮም። ግብረ ሐዋርያት ራብዓይ ምዕራፍ እንድሕር ርኢናዮ ከምዚ ኢሎም ጸልዮም። ቁጽሪ 24፣ እዚ ምስ ሰምዑ ኸዓ ብሓንሳእ ሓቢሮም ድምጾም ናብ ኣምላኽ ኣልዒሎም በሉ፣ "ዎ ሰማይን ምድርን ባሕርን ኣባታተን ዘሎን ኩሉ ዝፈጠርካ ጎይታ፣ ከምቲ ብመንፈስ ቅዱስ ብኣፍ ኣቦና ዳዊት ባርያኻ ስለምንታይ ኣሕዛብ ሓረቑ? ህዝብታት ኮንቱ ሓሰቡ፣ ነገስታት ምድሪ ኸዓ ተላዓሉ፣ እቶም መኳንንትን ንእግዚኣብሔርን ንመሲሑን ክጻረሩ ብሓደ ተኣከቡ ዝበልካዮ፣ እቲ ኢድካን ምኽርኻን ክኸውን ቅድም ዝመደብካዮ ምእንቲ ክኸውን፣ ብሓቂ ሄሮዶስ፣ ጴንጦስ ጲላጦስ ምስ ኣሕዛብ ምስ ዓሌታት እስራኤል ኮይኖም ነቲ ንስኻ ዝቐባእካዮ ቅዱስ ወድኻ ኢየሱስ ኣብዛ ከተማ እዚኣ ንምጽራር እንታይ ኮኑ ብለና? ተኣከቡ። ክጻረርዎስ ተኣኪቦም። መንፈስ ቅዱስ ተመሊኦም ወንጌል ምስ ሰበኹ ልዕሊ 5,000 ነፍሳት ምስ መጸ ስደት ሄሮዶስ ኣለዓዩ። ያዕቆብ ተሰይፉ፣ ጴጥሮስ ከዓ ተኣሲሩ። ሽዑ እዚኦም ግን ጸሎት ሓይሊ ከም ዘለዎ ፈሊጦም ኣብኣ ከለዉ እዮም ናብ ጸሎት ኣትዮም። እዚ ጸሎት እዚ ከዓ ኤፌክቲቭ ዝኾነ ጸሎት እዩ። ጸሎት ጻድቕ ከዓ ብግብራ እንታይ ትኸውን እያ? ተስልጥ እያ። ብሓደ ልቢ ኮይኖም፣ ብሓደ ሓሳብ ኮይኖም ሲ "ረአ ጎይታ" ኢሎም ናብ ምፍርሆም ረአ። ብስም ጎይታ ከይትሰብኩ ኢሎም ኮይም ተኸልኪሎም። እዞም ሰባት እዚኦም ግን ፈሪሖም ዋላ እንተኾኑ ናብ ጸሎት ኣትዮም። ምጸለዩ ከምዚ ኮይኑ። ሕጂ ኸዓ ጎይታ ናብ ምፍርሆም ረአ። ብስም እቲ ቅዱስ ወድኻ የሱስ ምሕዋይ ሕሙማት፣ ትምህርትን ተኣምራትን ክኸውን ከዓ ኢድካ ዘርግሕ ኢሎም። ብስም እቲ ቅዱስ ወድኻ እንታይ ክኸውን? ትምህርትን ተኣምራትን ክኸውን። ንባሮትካ ኸዓ ብኹሉ ቃልካ ትብዓት ክዛረቡ ሃቦም ምስ በሎ ሓደ ነገር ኮይኑ። ምስ ለመኑ ኸዓ እታ ተኣኪቦምላ ዘለዉ ስፍራ ተናወጸት። ኩላቶም ከዓ መንፈስ ቅዱስ መልኦም። ቃል ኣምላኽ እውን ብትብዓት እንታይ ኮኑ ብለና? ተዛረቡ። ካልእ ሓይሊ መጺኡ። ተቐቢሎም ነይሮም። ሓደ ሓይሊ ምስ መጸ ኸዓ ካብኡ ዝበርትዕ ሓይሊ ክትረክብ ኣለካ፣ ንዑ ክትጋፈጦ እንድሕር ኮንካ። ልክዕ ምጸለዩ ሓይሊ መንፈስ ቅዱስ መጺኡ መልኦም ብለና። ቃል እግዚኣብሔር ብትብዓት ተዛሪቡ። ሽዑ ብዙሓት ካህናት ናብ እምነት እንታይ ኮኑ ብለና? ተኣዘዙ። ሕጂ ኸዓ ጎይታ ናብ ምፍርሆም ረአ። ብስም እቲ ቅዱስ ወድኻ የሱስ ምሕዋይ ሕሙማት፣ ትምህርትን ተኣምራትን ክኸውን ከዓ ኢድካ ዘርግሕ ኢሎም። ብስም እቲ ቅዱስ ወድኻ እንታይ ክኸውን? ትምህርትን ተኣምራትን ክኸውን። ንባሮትካ ኸዓ ብኹሉ ቃልካ ትብዓት ክዛረቡ ሃቦም ምስ በሎ ሓደ ነገር ኮይኑ። ምስ ለመኑ ኸዓ እታ ተኣኪቦምላ ዘለዉ ስፍራ ተናወጸት። ኩላቶም ከዓ መንፈስ ቅዱስ መልኦም። ቃል ኣምላኽ እውን ብትብዓት እንታይ ኮኑ ብለና? ተዛረቡ። ካልእ ሓይሊ መጺኡ። ተቐቢሎም ነይሮም። ሓደ ሓይሊ ምስ መጸ ኸዓ ካብኡ ዝበርትዕ ሓይሊ ክትረክብ ኣለካ፣ ንዑ ክትጋፈጦ እንድሕር ኮንካ። ልክዕ ምጸለዩ ሓይሊ መንፈስ ቅዱስ መጺኡ መልኦም ብለና። ቃል እግዚኣብሔር ብትብዓት ተዛሪቡ። ሽዑ ብዙሓት ካህናት ናብ እምነት እንታይ ኮኑ ብለና? ተኣዘዙ። ካህናት ከይተረፉ ናብ ጎይታ መጺኦም። እዞም ሰባት እዚኦም ግን ፈሪሆም ጠጠው ኣይበሉን። ወንጌል ካብ ምስባኽ ጠጠው ኣይበሉን። ምጸለዩ መንፈስ ቅዱስ መልኦም። ካልእ ሓይሊ፣ ካልእ መንፈስ ሃሌሉያ። ራባላቦ ጅንሚግልብልብልብልብልብል። ይውሓዝ፣ ይውሓዝ፣ ሓዊ መንፈስ ቅዱስ ኣባና ይውሓዝ። ሃሌሉያ፣ ሃሌሉያ፣ ሃሌሉያ። ሬባላባልብልብልብልብል። እስከ ብኢየሱስ ስም ንቃወም። እስከ ደንዛዜ ዝገብር ዘበለ ኩሉ ኣብ ህይወትና ሓዊ ዘዳኽም ዘበለ፣ ዘጥፍእ ዘበለ እስከ ንቃወም። ኩላና እስከ ንጸሊ። ሃሌሉያ። በኢየሱስ ስም ኪድ ንበሎ። እስከ ድንዛዜ ዘበለ ምንቕቓሕ ኣብ ህይወተይ ይኹን፣ ሪቫይቫል ኣብ ህይወተይ ይኹን ንበሉ እስከ። ሪቫይቫል ጎይታ ኣነቓቕሓኒ ንበሎ። ኣነቓቕሓኒ ጎይታ፣ ንመንፈሳይ ኣነቓቕሓዮ ንበሎ እስከ። ሃሌሉያ። ድንዛዜ ዘበለ ኪድ ንበሎ በኢየሱስ ስም። ሪስታንዳላቦ ጀነሜግለባንዳላቦ ሸለበለበለበለበ። በኢየሱስ ስም ድንዛዜ ዘበለ ይኺድ። በኢየሱስ ስም ድንዛዜ ዘበለ ሬስቶንዶለባ ጀነሜግለቦንዶለ ምንቕቓሕ ይኹን ጎይታ። ኣብ ህዝብኻ ሪቫይቫል ይኹን ጎይታ። ሬስቶንዶለባ ጀነሜግለቦንዶለ ብልብልብልብልብልብልብልብል። ሬስቶንዶለባ ጀነማግለባንዶለቦ ሸለብልብልብልብል። ምንቕቓሕ ይኹን። ሃሌሉያ። ኢድካ ኣሎ ኩሉ ግዜ ምሳይ ዝጎደለኒ እናምለኻ ብተኣምር ተምረንለኻ ምስክርካ ጌርካኒ ኣለኻ። ኣይጎደልኩን ካብቲ ሰናይ ኢድካ ኣላ ኩሉ ግዜ ምሳይ ዝጎደለኒ እናመላኻ ብተኣምር ኣለኻ ምስክርካ ጌርካኒ ኣለኻ። ኣይጎደልኩን ካብቲ ጸጋ፣ ካብቲ ጸጋ ኢድካ ኣላ ኩሉ ግዜ ምሳይ ዝጎደለኒ እናመላኻ ብተኣምር ተንብረኒ ኣለኻ ምስክርካ ጌርካኒ ኣለኻ። ናይ ተኣምራት ኣምላኽ እግዚኣብሔር ንዓይ ብተኣምር እተንብር ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ። ሃሌሉያ። ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ። ኣይጎደልኩን ካብቲ ሰናይ ኢድካ ኣላ ኩሉ ግዜ ምሳይ ዝጎድ። እስከ እንዳጸዋዕናዮ ሓይሊ ኣምላኽ ኣብ ህይወትና እንዳጸዋዕና፣ ሓይሊ ኣምላኽ ኣብ ልዕሌና እንዳጸዋዕና፣ ካብ ካልእ እንፍለ ኣሕዋተይ ብሓይሊ ኣምላኽ እዩ። ምስክርካ ጌርካኒ ኣለኻ። ኣይጎደልኩን እስከ በልዎ። ኣይጎደልኩን ካብቲ ሰናይ ኢድካ ኣላ ኩሉ ግዜ ምሳይ ዝጎደለኒ እናመላእካ ብተኣምር ተንብረኒ ኣለኻ ምስክርካ ጌርካኒ። ኣይጎደልኩም በልዎ። ኣይጎደልኩም ካብቲ ሰናይ ኢድካ ኣላ ኩሉ ግዜ ምሳይ ዝጎደለኒ እናመላእካ ብተኣምር ተንብረኒ ኣለኻ ምስክርካ ጌርካኒ ኣለኻ። ኢየሱስ ጎይታ እዩ። ሃሌሉያ። እስከ ገና እስከ ክንጽሊ ኢና ንእግዚኣብሔር፣ እስከ ክንባርኾ ኢና። ናይ ተኣምራት ኣምላኽ ምሳና እዩ። እግዚኣብሔር ይመስገን። ኣምላኽ ኣብ ማእከል ህዝቡ ስለ ዘሎ እዛረብ ኣሎ። ኣምላኽ ምሳና ስለ ዘሎ ተስእ እሞ ብራህ ይብለና ኣሎ። እግዚኣብሔር ይመስገን። እስከ ንጸሊ ገና እስከ ኣሕዋተይ ጸጋ ኢና ንቕበል። ክንጽሊ ከለና ካብ ኣምላኽ ጸጋ ትቕበል። እንሆ ንመንገድኻ ዝኸውን ጸጋ ሃበካ እግዚኣብሔር፣ ንህይወትካ ዝኸውን ጸጋ ሃበካ እግዚኣብሔር፣ ንቤትና ዝኸውን ጸጋ ሃበና እግዚኣብሔር፣ ንሓሳባትና ዝኸውን ጸጋ ሃበና እግዚኣብሔር። ኣብ ኩሉ ጎደናታትና እግዚኣብሔር ይገሃድ እሞ ንጸጋዕ እስከ እግዚኣብሔር ንጽዋዓካ ኣለና እስከ ንበሎ። ወኣምላኽ ንጽዋዓካ ኣለና ኣሕዋተይ። ናይ ዘመን እዚ ሓላፍነታት ኣብ ልዕሌና እዩ። ናይዚ ወለዶ እዚ ሓላፍነት ኣብ ልዕሌና እዩ። የሱስ ክርስቶስ መድሓኒ ምዃኑ ዝኣምን ዘበለ ብዓውታ ክጭድርን ክብርን ይግብኦ እዩ። ኣብቲ ስም ሓይሊ ኣሎ፣ ኣብቲ ስም ተኣምራት ኣሎ፣ ኣብቲ ስም ጉልበት ኣሎ፣ ኣብቲ ስም ፈውሲ ኣሎ፣ ኣብቲ ስም ሓይሊ ኣሎ። ስለዚ እስከ ንጸዋዕ እግዚኣብሔር ብኹሉ ጎደናታትና ንዕኡ እንእመን ባሮት ክንከውን፣ ዝተፈለና ባሮት ክንከውን፣ ኣብ ቤትና ይኹን፣ ኣብ መንገድና ይኹን፣ ኣብ ህይወትና ይኹን፣ ኣብ ድኻምና ይኹን፣ ኣብ ብርትዓና ይኹን እግዚኣብሔር ክረድኣና ኣሚንና እስከ ብኹሉ እስከ ንጸሊ ኣሕዋተይ። እግዚኣብሔር ሰናይ እዩ ንሱ። ሩሻ ላባ ላባ ጋና ማክለበድያ። ማሱዳ ላባ ጋና ማክሮደያ ላማ ሶዳ ላባ ዶሳ። ማዱና ማጋ ላባ ጋና በስ እፕለበለበድያ ናመንሱክ ለበለበድያ። ሩባ ላባ ጋላ ባጋ ላባ ጋላ ማንቱራ ባላ ላባ ጥያ። መጽሓፍ ቅዱስ እንታይ ይብለና መስለኩም? ጽባሕ ናይ እግዚኣብሔር እያ። ስለ ጽባሕ ኣይትጨነቑ እዩ ዝብለና ኣሕዋተይ። እንሆ እቲ ናይ እምነት ሰብ ግና ብዛዕባ ጽባሕ ናብ እግዚኣብሔር እዩ ዘማዕቆባ። ብዛዕባ ጽባሕ ዘለካ ሕቶታትን ዝተፈላለየ ዝተመሳቐላትን ናብ እግዚኣብሔር ደርብዮ ጾርካ እዩ ዝብል ቃል እግዚኣብሔር። ሩባ ሲባ ላባ ጋና ማክላ ባና ላማንቶረ በድያ። ሃሌሉያ። ኢየሱስ። እስከ ንጸሊ ኣሕዋተይ፣ ጸውዕዎ እስከ ንእግዚኣብሔር። እዚ ኣኼባ እዚ ተኣኪብና ኣይንወጽን፣ ተኣኪብናስ ኣይንወጽን። ካባና የርሕቆ እግዚኣብሔር ተኣኪብካ ምውጻእ። እግዚኣብሔር ዳ ይትንክፈና ንህይወትና፣ እግዚኣብሔር ዳ ይትንክፍ ንመንገድታትና፣ እግዚኣብሔር ዳ ንኹሉ ጎደናታትና ይትንክፍ፣ እግዚኣብሔር ዳ ይዛረብ ዳ፣ እግዚኣብሔር ዳ ኣብ ውሽጥኻ ቃል የንብር ሓወይ። ካብ ካልኦት እትፍለየሉ እንታይ እዩ? ካብ ካልእ እንፍለየሉ እንታይ እዩ? እዚ ኣኼባ እዚ ናይ እግዚኣብሔር እዩ። እግዚኣብሔር ዝዋንኡ ጉባኤ እስከ ንጸውዓዮ ኩሉና ሓቢርና። ማሱዳ ላባ ጋና ማከራ ድያ፣ ዚባህሉ ዳና ማክሮዶሲ ናማሕዱ ለበድያ፣ ጃማሲ ዳና ማክለበለ ለበድያ ነነመሱዳ። ወላ እዞም ትከታተሉ ዘለኹም ኣሕዋተይ ኣብ ቤትኩም ኮንኩም ጸውዕዎ ንእግዚኣብሔር። ማህዱና ማክራዶስ ኢደለበድያ ናማሱዳ። ሩባ ላባ ጋላባ ዶሲ ናማማማማማ እንቱራ ባላ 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 በድያ። ኢየሱስ ጎይታ እዩ። ኣሜን። እስከ ኩልና ብሓደ ደለና ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ሓድነት እዩ ሓይሊ ዘሎ። ኢየሱስ ጎይታ እዩ። ሓደ መንፈስ ክንወቕዖ ኢና። ቋንቋ ኣሽዱድ ኣብታ ቤት መቕደስ ነህምያ ድሰርሓ ድማ ይብል ናይ እግዚኣብሔር ቃል፣ ኣብ መንጎኦምሲ እቶም ቋንቋ ኣሽዱዳውያን ድዛረቡ ጸኒሖም። እዚ እንታይ ይመስለኩም? እንሆ ከምቲ መጽሓፍ ቅዱስ ኣብ መሃሌ መሃሌ ኮራኩር ወኻሩ ዝብሎ፣ ብዙሕ ግዜ እግዚኣብሔር ዝዛረበና እሞ እቲ ኣምላኽ ዝተዛረበና ዓቒርናዮ ከይንወጽእ ዝዋጋእ ኣሎ። ኩነታት ይኹን፣ ሲስተም ይኹን፣ ዝረአ ይኹን፣ ዘይረአ ይኹን፣ ብስም የሱስ እስከ ግንሕዎ። በቃ ንስኻ ግና ክትወጽእ ኢኻ፣ ኣነ ግና ክወጽእ እየ እንዳበልኩም እስከ ኣውጁ። ኣነ ግና ክወጽእ እየ፣ በቃ ኣምላኸይ ሒዘ ክወጽእ እየ። ትሑሰይ ኣይኮነን፣ ዝርኦ ኣይኮነን፣ ካልእ ኣይኮነን፣ እግዚኣብሔር ተመርኪሰ ግና ክወጽእ እየ። ንዕኡ ኣሚነ ግና ክወጽእ እየ። ብየሱስ ክርስቶስ ስም ዝዓግተካ ኸኣ የለን። ዝዋጋእካ ኩሉ ብስም የሱስ ኣይክህሉን እዩ ማለት ኣይኮነን። ክመጽእ እዩ ግን ኣይክስዕረካን እዩ። ክመጽእ እዩ ግና ኣይከሸንፈካን እዩ። ብልዕሊኡ ክትሓልፍ ኢኻ። በኢየሱስ ስም ንወቕዖ ኣለና። ብምሉእ ዝዋጋኣና ዘበለ ብመንገድታትኩም፣ ኣብ ቤትኩም፣ ኣብ ምእታውኩም፣ ኣብ ምውጻእኩም፣ ኣብ ስራሕኩም፣ ኣብ መንገድታትኩም፣ ኣብ ኩሉ ህይወትኩም ብስም የሱስ ክርስቶስ ይውደቕ ንብል ኣለና። ብጎይታ ብየሱስ ክርስቶስ ስም ዝወደቐ ይኹን። ብጎይታ ብየሱስ ክርስቶስ ስም ዝፈረሰ ይኹን። ብጎይታ ብየሱስ ክርስቶስ ስም ዝተወግአ ይኹን። ናይ ጥንቁልና ስራሕ ዘበለ፣ ናይ ኣጋንንቲ ምኽሪ ዘበለ፣ ናይ መናፍስቲ ኣሰራርሓ ዘበለ፣ ኣብ ሓሳባትኩም ሊሚቴሽን ዝገብር ዘበለ ብስም የሱስ ክርስቶስ ይውደቕ ንብሎ ኣለና ብየሱስ ክርስቶስ ስም። ንሱ ህያው እዩ። ከምቲ ዝበሎ የሱስ ጎይታ እዩ። ትማልን ሎምን የሱስ ህያው እዩ። በኢየሱስ ክርስቶስ ስም ናይ እግዚኣብሔር ቅልጽም ይገሃድ። ኣብ ህይወትና ናይ እግዚኣብሔር ኣጻብዕ ይገሃዳ። ኣብ ቤትና ናይ እግዚኣብሔር ኣጻብዕ ይገሃዳ። ድምፂ እግዚኣብሔር ኣብ ኩልንትናና ይመላለስ። ናይ እግዚኣብሔር ድምፂ ኣብ ምእታውና፣ ኣብ ምውፃእና፣ ኣብ ምድቃስና፣ ኣብ ምትሳእና፣ ኣብ ምብላዕና፣ ኣብ ምውፃእና ብስም የሱስ ክርስቶስ ኣቦ ብኢየሱስ ስም ድምፅኻ ይለቐቕ። የማነይቲ ኢድካ ኣብዚ ጉባኤ እዚ ትዘርጋሕ። የማናይ ቅልጽምካ ኣብዚ ጉባኤ እዚ ይዘርጋሕ። ኣብ ህይወትና ይዘርጋሕ። ኣብ ስራሕና ይዘርጋሕ። ኣብ ምእታውና ይዘርጋሕ። ኣብ ጉዕዞና ይዘርጋሕ። ቅልጽም እግዚኣብሔር ንእውጅ ኣለና። ብስም የሱስ ክርስቶስ ቅልጽም እግዚኣብሔር ንእውጅ ኣለና። ብስም የሱስ ክርስቶስ ቅልጽም እግዚኣብሔር ንእውጅ ኣለና። ብስም የሱስ ክርስቶስ ኣብ ኩልንትናና ብየሱስ ክርስቶስ ስም፣ ብየሱስ ክርስቶስ ስም ናይ እግዚኣብሔር ቅልጽም ንእውጅ ኣለና። ናይ እግዚኣብሔር ቅልጽም ንእውጅ ኣለና። ናይ እግዚኣብሔር ኣጻብዕ ንእውጅ ኣለና። ብኢየሱስ ክርስቶስ ስም እንሆ ቅልጽምካ ይዘርጋሕ ንብል ኣለና። ብኢየሱስ ክርስቶስ ስም እንሆ ኣምላኽ ጸጋታትካ፣ ምኽርታትካ፣ ሓሳባትካ፣ ቃላትካ ብኢየሱስ ክርስቶስ ስም ኣብ ህዝብኻ ይመላለስ ይብል ኣለኹ። ካብ ህላውነትካ ዘውፅኦ ዘበለ፣ ካብ መንፈስካ ዘውፅኦ ዘበለ ንህዝብኻ ኣብ ስራሕ ይኹን፣ ኣብ ትምህርቲ ይኹን፣ ኣብ መንገዲ ይኹን፣ ኣብ ዝተፈላለየ ሲስተም ናይዚ ዓዲ እዩ ዝኹን፣ ጻድቅ ግና ብእምነት እዩ ዝነብር ቃል ብሓይሊ ክመላለሰና ንጸሊ ኣለና። ጻድቅ ግና ነቲ ዝርእዮ ዘይኮነስ ነቲ ዘይረአ ዝኣምን ጽሑፍ እሞ ነቲ መለኮታዊ ዝኾነ ቃልካ ክንኣምኖ ብየሱስ ስም፣ ብየሱስ ክርስቶስ ስም ንጽሊ ኣለና። ሓይሊ ይኹን ንብል ኣለና። ወለል ዝበላ ኣብዚ ጉባኤ እዚ ዘለዋ ተስፋ ዝቆረፃ ነፍሳት፣ ኣንታ ኣምላኽ መዓስ ኮን ንምልሰለይ ይኾን ድብላ፣ ሰማዕኩ ንስኻ ትብል ኣምላኽ ኢኻ እሞ፣ ብኢየሱስ ክርስቶስ ስም ንስኻ ሰሚዕካ ኢኻ። ናይ ልቢ ሰብ ጮሆትን ናይ ልቢ ሰብ ኣውያትን ንስኻ ሰሚዕካ ኢኻ እሞ፣ ብኢየሱስ ክርስቶስ ስም ድሕሪ ደጊም ሃና ጎይቱ ኮይና ኣይተረኣየትን ጽሑፍ እዩ እሞ፣ ማንም ሰብ እግዚኣብሔር ዝሕቶ ዝብል ልቡ ከይቅመጥ ብሽም የሱስ ይለዓል እብል ኣለኹ። ልቢ ነፍሲ ወከፍ ሰብ ግን ብኣኻ ይተሓጎስ። ሓጎስ እግዚኣብሔር ሓይልኹም እዩ ጽሑፍ እዩ። ኣንደበት ነፍሲ ወከፍ ሰብ ብየሱስ ስም ናይ እግዚኣብሔር መንፈስ ክትቋጻጸረን እዛረብ ኣለኹ። ብስም የሱስ ኣንደበትና ተቋጻጸሮ። ንዛረቦ ቃል እንሆ እቲ ንሰማዕቱ ንበረኸት፣ ንሓይሊ፣ ንፈውሲ፣ ንምስጋር፣ ንምጥሓስ ዝኸውን ክኸውን ንጽሊ ኣለና። ዘይጠቅም ዋዛ ይሰማዕኩም ጽሑፍ እሞ ርእስና ክንፈሊ ክትረድኣና ንጽሊ ኣለና። ነቲ ዘዕጠቅካልና ብቓልካ ሓይሊ፣ ነቲ ዝተዛረብካና ድምፅኻ እግዚኣብሔር ኣብቲ ልምሉም መሬት እወ 100 ክፈሪ ብስም የሱስ ንጽሊ ኣለና። ቃልካ ህያው ገይርኒ እዩ ጽሑፍ እዩ እሞ፣ ቃልካ ህያዋን ገይርና እሞ ብየሱስ ስም ክብሪ ንበካ ኣለና። ስለ ኩሉ ስብሓት ንስምካ ይኹን ብስም የሱስ። ብድሙ ጣቕዒት እልልታ እስከ ንእግዚኣብሔር ክብሪ ክንቦ ኢና።